ሰላም ክቡራት ተዓዘብትና፣ ከመይ ጸኒሕኩም? ጋዜጠኛ ኤፍሬም መኮነን ንሎሚ 1 መስከረም ዘዳለዎ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ካብ ወርሒ 8 2021 ክካየድ ዝጸንሐ ውድድራት ባይታ ቴኒስ ደቂ ኣንስትዮን ደቂ ተባዕትዮን ዞባ ማእከል ብሰንበት 6 ለካቲት ኣብ ሜዳ ቤት ገርግሽ ተዛዚሞም። ኣብቲ ዕድመ ዝተገብረሎም ወከልቲ ዝተፈላለያ ፈደረሽናት ዞባ ማእከልን ወለዲ ተጻወትቲ ኣባላት ማሕበረሰብ እቲ ስፖርትን ዝተረኽብሉ ስነ ስርዓት ፕረዚደንት ማሕበር ባይታ ቴኒስ ዞባ ማእከል ኣቶ ኣትኽልቲ ገብሩ ኣብ ዘስምዖ ናይ መኽፈቲ ቃል፣ ባይታ ቴኒስ ኣብ ሃገርና ምስ ምምጻእ መግዛእቲ ጥልያን ዝጀመረ ምዃኑ ድሕሪ ምባል፣ ሎሚ ዝካየድ መዛዘሚ ነቲ ብስድራ ቤታዊ መልክዕ ዝካየድ ዘሎ ስፖርት ኪኑ ኣብ ከተማ ኣስመራ ክካየድ ዝጸንሐ ውድድራት ናብ ዞባውን ሃገራውን ውድድራት ዝቐንዐ ክኸውን ምዃኑ ኣዘኻኺሮም። ሓላፊ ምክትታል ውድድራት መንእሰያት ቆልዑን ባይታ ቴኒስን ኣቶ በየነ ምስግና ብግዲኡ፣ ኣብቲ ውድድር 29 ደቂ ኣንስትዮ ዝርከብዎም 91 ቆልዑን መንእሰያትን ከም ዝተሳተፉ ድሕሪ ምሕባር፣ 76 ግጥማት ደቂ ኣንስትዮን 361 ግጥማት ደቂ ተባዕትዮን ብድምር 437 ግጥማት ሓያል ስፖርታዊ ህልኽን ጭውነትን ዝተራእየሉ ምዃኑ ሓቢሮም። ኣብቲ ስፖርት ቀጻልነት ክህልዎ ተራ ወለዲ፣ ስፖርታውያን ቆልዑን መንእሰያትን ባይታ ቴኒስ ምክትታል ክካየደሎም ቀጻሊ ምዃኑ ዝሓበረ ኣቶ በየነ፣ ኣብዚ ናይ ሎሚ ዓመት ዝተኻየደ ውድድራት ዝበዝሑ ቆልዑን መንእሰያትን ትሕቲ ዕድመን ንኣሽቱን ምዃኖም ሓቢሮም። ብሓፈሻ ኣብዚ ክካየድ ዝቐነየ ውድድራት ዝተረኽበ ውጽኢት እንተርኢና፣ ኣብ ክሊ ዕድመ 10 ኣብ ደቂ ኣንስትዮ ቀዳመይቲ ሉዳ ኣልኣዛር፣ ካልኣይቲ ዳልያን ፊሊሞን፣ ሳልሰይቲ ራያን ጃሃን። ኣብ ክሊ ዕድመ 10 ደቂ ተባዕትዮ ቀዳማይ ሄኖስ ረዘነ፣ ካልኣይ ማትያስ ኣማኑኤል፣ ሳልሳይ ኤቨን ዑቕባይ። ኣብ ክሊ ዕድመ 10-12 ደቂ ኣንስትዮ ቀዳመይቲ ምስጋና ተኽለገርግሽ፣ ካልኣይቲ ቤትኤል ዮሃንስ፣ ሳልሰይቲ ሄራን ሚካኤል። ኣብ ክሊ ዕድመ 10-12 ደቂ ተባዕትዮ ቀዳማይ እልልታ ግርማይ፣ ካልኣይ ኣዳል የማነ፣ ሳልሳይ ኤርምያስ ኣልኣዛር። ኣብ ክሊ ዕድመ 12-14 ደቂ ኣንስትዮ ቀዳመይቲ ሶልያና ቴዎድሮስ፣ ካልኣይቲ ኣቢጋይል ሚካኤል፣ ሳልሰይቲ ሰላማዊት ሰለሞን። ኣብ ናይ ደቂ ተባዕትዮ ክሊ ዕድመ 12-14 ቀዳማይ ቶማስ ዓወት፣ ካልኣይ ማትያስ በረኸት፣ ሳልሳይ ኣቤል ታደሰ። ኣብ ክሊ ዕድመ 14-16 ደቂ ኣንስትዮ ቀዳመይቲ ህያብ ተስፋገርግሽ፣ ካልኣይቲ ሉለይ ጴጥሮስ፣ ሳልሰይቲ ኖኣሚ ተኽለ። ኣብ ክሊ ዕድመ 14-16 ደቂ ተባዕትዮ ቀዳማይ ናትናኤል ታደሰ፣ ካልኣይ ሳሙኤል በረኸት፣ ሳልሳይ ሳልም ዓብደልዋስዕ። ኣብ ክሊ ዕድመ 16-18 ቀዳመይቲ ሜላት ሃብተ፣ ካልኣይቲ ኤልሞዳ ሙሴ፣ ሳልሰይቲ ሱዙ ሙሴ። ኣብ ክሊ ዕድመ 16-18 ደቂ ተባዕትዮ ቀዳማይ ዮናታን ተስፋገርግሽ፣ ካልኣይ ክብሮም ተወልደ፣ ሳልሳይ ድማ ዓወት ተኸስተ ብምዃን ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ከም ዝተቐበሉ ኣቶ በየነ መብራህቱ ሓቢሮም። ቻምፒዮና ኩዕሶ ሰኪዔት ዞባ ማእከል ዝሓለፈ ሰሙን ኣብ መንጎ ቀዳማይን ካልኣይን ሳልሳይን ዲቪዥናት ናይ ደቂ ተባዕትዮን ደቂ ኣንስትዮን ቀጺሉ ነይሩ። ብዓርቢ ኣብ ሰዓታት ቅድሚ ቀትሪ ናይ ካልኣይ ዲቪዥን ደቂ ኣንስትዮ ጋላክሲ ናይ ኤኤስኤም 2 49 ብ4 ኣሰኒፋታ። ተጻወትቲ ጋንታ ጋላክሲ ሉልያ ተኸስተ 17 ሽቶታት ብምቑጻር ክትደምቕ ከላ፣ ኣብ ሳልሳይ ዲቪዥን ደቂ ተባዕትዮ ኣሰር ንንስሪ 38 ብ34፣ ኤኤስኤም 1 ከኣ ንኣልጌን ብጸቢብ 26 ብ24 ስዒረንአን። ኣብ መዛዘምታ መዓልቲ ዝገጠማ ብርሃን ኮኾብን ኮኾብ 38 ብ28 ተዓዊታ። ቀዳም ኣብ ዝነበረ ግጥማት ከኣ ናይ ሳልሳይ ዲቪዥን ጋንታታት ደቂ ኣንስትዮ ዕዳጋ ሓሙስን ተስፋን ፈለማ ኣብ ዝተጻወታሉ ቆማታት ተጻወትቲ ዕዳጋ ሓሙስ 52 ብ21 ተዓዊተን። ኣብዛ ጸወታ ንፍታሌም ምሕረተኣብ 37 ሽቶታት ብምቑጻር ጸብለል ኢላ ክትወጽእ ተራእያ። ካልእ ኣብቲ መዓልቲ ዝተሰላሰለ ግጥማት ዊነርስ ንሰላም 36 ብ9 ክትረትዓ ከላ፣ ናይ ቀዳማይ ዲቪዥን ጋንታ ሲቲ ሰንተር ከኣ ንሜካ 52 ብ3 ረቲዓታ። ብዘይካዚ ሳዋን ኤምቢዋይን ኣብ ዝተረኸባሉ ጸወታ ተጻዋታይ ጋንታ ሳዋ እስራኤል ሙሉጌታ 36 ሸቶታት ብምምዝጋብ ኣብ ዝደመቐሉ ጸወታ፣ ተጻዋታይ ኤምቢዋይ ሰናይ ኪዳነ ብዘርኣዮ ዘይስፖርታዊ ስነ ምግባር ብደያኑ ብቐጥታ ካብ ሜዳ ተባሪሮም። ብተወሳኺ ተጻወትቲ እዛ ጋንታ ኤፍዶን ጳውሎስን ዳንኤል ሳሙኤልን ኣንጻር ተጻወትቲ ጋንታ ሳዋ ክበኣሱ ብዙሕ ወጠጥ ክብሉ እዮም ተራእዮም። ብዘይካዚ እዚ ጸወታ ክዛዘም 3 ደቓይቕ ተሪፍዎ እንከሎ ጸወታ ኣይቅጽልን እዩ ኢሎም ሜዳ ገዲፎም ወጺኦም። ዋላ እኮ ጋንታ ሳዋ 76 ብ36 ክትመርሕ እንተወዓለት፣ ጸወታ ብመንገዲ ፎርፋይት 20-0 ክዛዘም ክኢሎም። ነዞም ሰለስተ ተጻወትቲ ከምኡ እውን ጋንትኦም ኤምቢዋይ ስጉምቲ ክውሰደሎም ምዃኑ እውን ፈደረሽን ኩዕሶ ሰኪዔት ዞባ ማእከል ሓቢሩ ኣሎ። ብዘይካዚ እዚ ፈደረሽን ኩለን ጋንታታት ከምዚ ዓይነት ዘይስፖርታዊ ተግባር ከይፍጽማ ኣተሓሳሲቡ ኣሎ። እዚ ከምዚ ኢሉ እንከሎ፣ ሰንበት ኣብ ዝነበረ ግጥማት ካልኣይ ዲቪዥን ደቂ ኣንስትዮ ጋላክሲ ንባና 59 ብ24 ክትስዕራ ከላ፣ ኣብ ናይ ቀዳማይ ዲቪዥን ጋንታታት ደቂ ተባዕትዮ ማይ ተመናይ ንብድሆ 48 ብ43 3 ረቲዓታ። ኣብ መወዳእታ ዝገጠማ ጋንታታት ክሪስታል ኣንጻር ሓሬና እየን ነይረን። ተጻዋታይ ክሪስታል ሙሴ ጸጋይ ንደቂ ጋንትኡ ኩዕሶ ኣብ ዘሕለፈሉ ፍልይቲ ማለት ባክ ዳንክ ብምምዝጋቡ ተዓዘብቲ ኣሰራሲሩ እዩ። ጸወታ ከኣ ብዓወት ጋንትኡ 50 ብ45 ምዝዛሙ ህዝባዊ ርክባት ፈደሬሽን ኩዕሶ ስኪዔት ዞባ ማእከል ሓቢሮም። ብምኽንያት መበል 32 ዓመት ዝኽሪ ስርሒት ፈንቅል ውድድራት ኩዕሶ መርበብን ምሕምባስን ይካየድ ኣሎ። ኣብቲ ካብ 5 ለካቲት ጀሚሩ ኣብ መንጎ ሽዱሽተ ጋንታታት ዝካየድ ዘሎ ግጥማት ኩዕሶ መርበብ ብቐዳም ኣብ ዝተኻየደ ግጥማት ፖሊስ ንኣርያ መራኸብ 3 ብ1፣ ፋብሪካ ፕላስቲክ ንሚኒስትሪ ጥዕና 3 ብ1፣ ከምኡውን ፋብሪካ ሲሚንቶ ንሚኒስትሪ ትምህርቲ 3 ብ0 ረቲዐንአን። ብ6 ለካቲት ኣብ ዝቐጸለ ግጥማት ድማ ፋብሪካ ፕላስቲክ ንሚኒስትሪ ትምህርቲ ከምኡ ድማ ፖሊስ ንሚኒስትሪ ጥዕና ብተመሳሳሊ ውጽኢት 3 ብ0 ክረትዐን እንከለዋ፣ ፋብሪካ ሲሚንቶ ኣብ ልዕሊ ዕረያ መራኸብ 3 ብ1 ክትዕወት ክኢላ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ።